عزوز سلام تنايب ساعكم فونوير تي في مكتال تركوب زخبركم تعزبتنا كمي تمسيوم نيلوم سنبت 25 ميزا كرتشن 21 ساعة 9 مشترالو زينا مسنادو نفل مالونا نمكتالكم بخبر زعد من صام تصنحن ميكائيل حرقي فالماكن بكنت وتاتو افلم أبيات كريستيان مساجدن كابلو 25 ميزا سرعون فتاتن داقم جميرا أب ممحدار كبابي عدنا من بتبكسو هزبي ديغان مسرح امنا مسرة نبيرو أب نوزوبا ما يعيني لعليسان سنشه جغاوي نحارستو تعديلا أب زيناتات وصايا بعراق أب هوسبيتال بستغستو حرقا بارعبو حدو سواني قلتن صبات ميتوم فيليبينس أب بحري روب چاينا لممر حيل بحري أكايدا ميلوهم سرحتنياتات نايتا زتحر السامارين اندونيسيا كم زمتو تقليسو زرزر زينا كم قصل تانايتي ببوبانو كفاغوز تصنح لبدا كورونا فيروس نمكلخال زوصي قطعتات نعمت مملاتا بالعلابيات امنت توسينو تصنح سرعنت فتات بغيزاونت دو ناي مبال ممرحي تلاعيلو بز مسرت هابات كريستيان مساجدن كابلومي سنبت 25 ميزا نبور نتفتاتن جميرا نالوا أوديمون بتمساسالي مغنيات توارث صنح سرعة قلقلوت تمرتي كاب مواله هتصانات كساب كلاي درجة كمون كفيلاوا قلقلوت زباو موقعزيا داقم كم تجمره زكريوم زي ببوانو كوسد صنيحو زلو ناي مفوها سقمتي حدقال بدا كوفيد 19 فتصوم تقنطيتو مال سلازيكونه زيقاتات زدل تنقاطات كغبرو يقبا أب تكبار ممرحيتاتن قطعتاتن زرقة مزنقعن شرلتنت كمتي أب استفلالي هاجرات أوروبان إيسيان استغشت كالعين سالسين معبلات سلزقالع زيغاتات قبو متقا ماسكن محبراو مرحاقن كزوترو قدنتاويهم بزيكازي أب كلوتينا مفخاسو قمتي زوسدول زولو تكالات أب قبو تكبار زوتسو ممرحيتاتن قطعتاتن بزملكتهم أكالات مقوزو زارك قبر أقداسو كوانتوغنه بغندوغن ناي نفس وكف والكسب حلافنت مخانو مجنزاب يدلي نابكال زينا مسنسقرم أب استفلالي كوايبتات هاجرنا زركب عدتات زقات من صقم ماي سبن تريتن مفتاح عامتاتنا وايدن تبقسوتات كوسدا صنحنا لوا وكيلرينا بنو زوبالو قعن سبا مبراتو امينه نبرتي ممحدار كبابي عدنا أمن زوسد وتوقسو بزملكت بملكع تصبصاب زدالو تحستولو دانايت كبريوات أب ممحدار كبابي عدنا أمن زوبالو عن سبات أجم زستماي سبن تريتن مفتاح بتبقسو هزبي ديغا تسرح اللام إذا بأمنن كمينتون تسرح زلا أستا 3 هكتار مايكو زلوا ديغا 10 تخلتنت ب7.5 متر قدنن 16 متر قمتن زلوا خوينا مستزازمت أستات 147 شح متر كيوب ماي كتحز كم اتخيل كإلا هنس الديغاتاتن رهياتاتن إنجنير تمسجن قويتهم حبيروم أقدموا قبل علتا ديغا كتسرح اللو زتمرت أبوتا ن4 أوار حزقات سلا وفراتات مفواس ماي كعكم اتخايدة زقلت أما حدار من محدار كبابي عدنا أمن آتو فرزقي تلا نبرتي نزر أيوو لعل تبقسون توفاينتن موقسوم مجمال أقداس معرافيو اتقن دعوت قنا تزازيما ماي كزينا أبربحا هزبي كوعل كولو يزبالة أبتي سنسرعات منبار امنا مسرز ترخبة أما حدار نزوبالو عن سبا آتو أبراهام حاقوس اتسراح حيال وهدة متحببار نزحات تسلزخونا نبرتي نايك قدامنتاتهم قدامنت هيبهم كعيو أزخاخيروم نبرتي بقدوهم وحس من جماي سلزيت صنحهم رؤيت أقم كمز نبرهم إذا دما أم محبر قطباوي مدايات من نبابرهم تصور كوينو متصنحو بمتقاس اتا ديغا أبزحات سرقزي تزازيما فتح كتم تقالهم كابو حليفاون أب حرشاوي لمعات أبركتو كهلوا عقمتاتهم وهاهيدهم بعتوبي صرحو كمزلو أرقاقيصهم أستا 900 سدرابيتا زنبر أم محدار كبابي عدن أمن حانت كاب 10 محدارات كبابي نؤزبا لوغ عن سبايا
ቤት ጽሕፈት ሚኒስትሪ ሕርሻ በኑዞባ ማይ ዓይኒ ሓረስቶት ጎን ትያበእካል ጥረታትን ኣሕምልትን ንምፍራይ ዘካየድዎ ጻዕሪ ደርሁ ብምርባሕ መነባብሮም ከመሓይሹ ዝትግበር ዘሎ መደብ ኣብ 2/23,279 ጨቓዊት ብረት ዓዋጋ ዓዲሉ ኪላ ምርባሕ እንስሳ ኣብቲ ኑዞባ መንእሰይ ሙሴ በርሀ ኣብ ዝሃቦ ሓበሬታ ጨቓዊት ዝተዓደሉ ሓረስቶት ውሕስነት መግብን ከውሕሱን ብግቡእ ክከናኸነወንን ብምልባው ጠለብ ሓረስቶት ንዓበይ ይመጽእ ስለ ዘሎ ሚኒስትሪ ሕርሻ ቆላሕታ ክገብረላ ዘኻኺሩ ሓረስቶት ብወገኖም ዝተዋሃቦም ጨቓዊት ዘድሊ ክንክን እናገበሩ መነባብሮም ንምምሕያሽ ክጽዕሩ ምዃኖም ኣረጋጊጾም ሃገራዊ ኮንፌደሬሽን ሰራሕተኛታት ኤርትራ ዕዮ ንሓምላይ ልምዓት ብዝብል ቴማ ብምኽንያት ሓደ ግንቦት መዓልቲ ሰራሕተኛታት ዝወደቦ ማእቶታዊ ንጥፈታት ኣብ ዝተፈላለዩ ዞባታት ዞባ ዓንሰባ ተሰላሲሉ ብ23 ሚያዝያ ብከተማ ከረን ዝነጥፉ ሰራሕተኛታት 20 ትካላት መንግስቲ ዝተሳትፍዎ መደብ ምጽጋን ዛላታት ምኹዓት ጎዳጉድን ምኹስኳስ ኣግራብን ዘጠቓለለ ነይሩ እዚ ከምዚ ኢሉ እንከሎ ሰራሕተኛታት ኣግሮ ኢንዱስትሪ ዒላ ብርዒድ ብ18 ሚያዝያ ኣብ ውሽጢ እቲ ፕሮጀክት ተመሳሳሊ ንጥፈታት ከም ዘካየዱ ወኪል ኤሪና ሓቢሮም ሓላፊ ሃገራዊ ኮንፌደሬሽን ሰራሕተኛታት ኤርትራ ጨንፈር ዞባ ዓንሰባ ኣቶ ብርሃን ገብራት ኣብ ዝሃቦ ሓበሬታ ብሓፈሻ ልዕሊ 1,500 ሰራሕተኛታት ዝተሳተፍዎ ኣድማዒ ወፈራታት ልምዓት ከም እተኻየደ ገሊጹ ኣብ ኑዞባ መንደፈራ 425 መንስያት ብዝተፈላለየ ሞያታት ይስልጡን ኣለዉ እቲ ብሃገራዊ ማሕበር መንስያትን ተማሃሮን ኤርትራ ዝተወደበ ስነ ጽባቐ ጸጉሪ ርእሲ ቴክኖሎጂ ኮምፒውተር ብጽጋን ሞተር ማይን ምዝርጋሕ መስመር ማይን ዘጠቓልል ስልጠና ብግብርን ክልሲ ሓሳብን ዝተሰነየ ኮይኑ ካብ 3 ክሳብ 6 ኣዋርሕ ዝቕጽል እዩ እቲ መደብ ኣካል ናይቲ መንስያት ሞያዊ ዓቕሞም ኣበሪኾም ኣፍራይነቶም ክብ ንምባል ዝካየድ ጻዕሪ ምዃኑ ሓላፊ ሃማመተ ኣብቲ ኑዞባ መንሰይ ሳልሕ መሓመድ ስዒድ ሓቢሮም ብዝቐሰሞ ሞያ ክሰርሑን ናይ ስራሕ ዕድል ክፈጥሩ እውን ናይ ልቓሕ ዕድል ተራሒሎም ከም ዘሎ ጠቒሱ ድማ ኣብ መጻኢ ኣብ ምርባሕ ንህብን ካልእ ሞያታትን ተመሳሳሊ ስልጠናታት ንምውዳብ መደብ ከም ዘሎ ገሊጾም ዜና መስዋእቲ ኣብ ሚኒስትሪ ህንፃ ዋና ዳይሬክተር ክፍሊ ምዕባለ ከተማታት ገዲም ተጋዳላይ ኢንጂነር መድሃን እስጢፋኖስ ብ23 ሚያዝያ ኣብ መበል 75 ዓመት ዕድሚኡ ብሕማም ተሰውዩ ኣብ ወርሒ ሚያዝያ 1976 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ኢንጂነር መድሃኔ ኣብ እዋን ሓርነታዊ ቃልሲ ኣብ ኮሚሽን ህንፃ ውድብ ድሕሪ ናጽነት ድማ ፈለማ ኣብ ሚኒስትሪ ዞባዊ ምምሕዳር ቀጺሉ ድማ ክሳብ ዕለተ መስዋእቱ ኣብ ሚኒስትሪ ህንፃ ብዝተፈላለየ ጽፍሕታት ብሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ ገዲም ተጋዳላይ ኢንጂነር መድሃኔ እስጢፋኖስ በዓል ሓዳርን ኣቦ ክልተ ውሉዳቱን እዩ ስነ ስርዓት ቀብሩ ድማ ሎሚ ሰንበት 25 ሚያዝያ ፍርቂ መዓልቲ ኣብ መካነ መቓብሪ ሓርበኛታት ኣስመራ ተፈጺሙ ሚኒስትሪ ህንፃ ብመስዋእቲ ገዲም ኣባሉ ተጋዳላይ ኢንጂነር መድሃኔ እስጢፋኖስ ዝተሰምዖ መሪር ሓዘን እናገለጸ ንስድራ ቤቱ መቓልስቱን መሳርሕቱን ጽንዓት ይመና ክቡራት ተዓዘብቲ ዜናታት ውሽጢ ሃገር ኣብ ዝተዛዚሙሎ ድሕሪ ዝሓጻር መሰጋገሪ ዝቐርብ ሃገራዊ ዜናታት እዩ ንምክትታልኩም ክትቅጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናወጽለ ክቡራት ተዓዘብቲ ስለምክትታልኩም ኣዚና ኢና ነመስግን ዜና ወጻኢ ኣብ ኢራቅ ትማሊ 24 ሚያዝያ ብሆስፒታል ብዝተኸስተ ሓደጋ ባርዕ ብውሕዱ 82 ሰባት ከም ዝሞቱ ሰመዚ ጥዕና ሃገር ሓቢሮም ብሰንኪቲ ኣብ ደቡባዊ ምብራቕ ከተማ ባግዳድ ኣብ ዝርከብ ሕሙማት ኮቪድ-19 ዝእለይሉ ትካል ጥዕና ዘጋጠመ ሓደጋ ሁስያት ዝርከቦም ልዕሊ 110 ቆሲሎም ብምህላዎም ቁፅሪ ምዉታት ክዛይድ ከም ዝኽእል ተኣሚቱሎ ጠንቅቲ ሓደጋ ኣብ ምርመራ እኳ እንተሎ ላሕኪ ጋዝ ወይ ድማ ምንታጉ ዕትሮ ኦክሲጅን ክኸውን ከም ዝኽእል እዩ ግምታት ሰመዚ ኢራቅ ዘሎ ቀዳማይ ሚኒስትር ኢራቅ ሙስጠፋ አልኻዚሚ ጠንቂ ናይቲ ሓደጋ ብህፁፅ ክምርመር ኣዝዩ ኣሎ ስርዓተ ጥዕና ኢራቅ ብሰንኪ ግደማዊ ምትእትታው ብሰዓበ ጸጥታዊ ቅልውላው ባሉታት ተጸልዩ ከም ዘሎ ምስቲ ኩነታት ሃገር ቅርበት ዘለዎ ወገናት ይጠቕሱ
ፊሊፒንስ ኣብ ከባቢቲ ምስ ቻይናን ካልኦት ጎረባብቲ ሃገራትን ዘከራኸራ ባሕሪ ዶብ ቻይና ልምምድ ሓይሊ ባሕሪ ኣካይዳ እዚ ንሳልሲ ዝቐጸለን ሎሚ 25 መያዝያ ዝተዛዘመን ልምምድ ልኡላዊ ግዛት ሃገሩ ንምውሓስ ምዃኑ ሓይሊ ባሕሪ ፊሊፒንስ ገሊጹ ኣሎ። ቻይና ኣብቲ ከባቢ ተካይዶ ምግፋፍ ዓሳታት መጠኑ ዝሓለፈ ምዃኑ ዝወቅስ መንግስቲ ፊሊፒንስ ንምግትኡ መራኸቢ ውግእን ናይ ስልያዊ ኮለላ ጀላቡን ከም ዘዋፈረ ኣብ ዝሓለፈ ቀረባ መዓልታት ምጥቃሱ ይዝከር። ቻይና ነዚ ሓድሽ ወታደራዊ ምንቅስቓሳት ብዝምልከት ዛጊት ዝሃበቶ መግለፂ እኳ እንተዘየለ ብዕቱብ ትከታተሎ ክትህሉ ከም እትኽእል ናይ ቀረባ ተዓዘብቲ ይእምቱ። ቻይና ዝዓበየ ክፋልቲ ብደረጃ ዓለም ጽዑቕ ንግዳዊ ንጥፈታት ዝካየደሉ ማያዊ ኣካል እጀታ ኣብ ምዃኑ ክትምጉትን ከላ ከም ፊሊፒንስ ዝኣመሰላ ጎረባብቲ ሃገራት ድማ ዋንነት ከም ዘለወን ክገልጻ ጸኒሐን ኣለዋ። ዘይምቅዳው ናይተን ሃገራት ንግዳማዊ ምትእትታው ባይታ ከይፈጥር ምስቲ ከባቢ ቅርበት ዘለዎም ተንተንቲ ስጋቶም ይገልጹ ኣለዉ። 53 ሰራሕተኛታት ናይታ ብ21 መያዝያ ብልምምድን ከላ ካብ ራዳር ዝተሰወረት ሳብማሪን ኢንዶኔዥያ ብምልኦም ከም ዝሞቱ መንግስቲ እቲ ሃገር ብወግዒ ኣፍሊጡ። እታ ሳብማሪን ኣብ 850 ሜትሮ ማዓሞቕ ማያት ደሴት ባሊ ድሕሪ ምርካባ እዩ እቶም ግድያት ኩሎም ከም ዝሞቱ ዝግለጽ ዘሎ። እቲ ዕምቀት ወዲ ሰብ ብህይወት ክሰረሉ ዝኽእል ስለ ዘይኮነ ኣባላታ ብህይወት ክጸንሑ ዝነበረ ተስፋታት ከም ዝመሃመነ ሰብ መዚ ምክልኻልቲ ሃገር ብ24 መያዝያ ምሕባሮም ይዝከር። እቲ ሓደጋ ቀዲሙ ኣብ ኢንዶኔዥያ ካብ ዘጋጠመ ተመሳሳሊ ሓደጋታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ጠንቂ እቲ ሓደጋ ንምፍላጥ መርመራ ይካየድ ከም ዘሎ ሰብ ስልጣን ኢንዶኔዥያ ሓቢሮም ኣለዉ። ናይ መወዳእታ ዜና ተመራመርቲ ዩኒቨርሲቲ ኦክስፎርድ ናይ ብሪጣንያ ብዝተገብረሉ ክሊኒካዊ መርመራታት 77 ሚእታዊት ውፅኢታዊ ምዃኑ ዝተረጋገፀ ሓድሽ ክታበት ፀረ ዓሶ ከም ዘማዕበሉ ተሓቢሩ። እዚ ብR21 ማትሪክስ M ዝተሰመየ ክታበት ኣብ ምዕራብ ኣፍሪቃዊት ሃገር ቡርኪና ፋሶ ንዓመት መመላእታ ብዝተገብረሉ መርመራታት ውፅኢታውነቱ ከም ተረጋገፀ ዝገለጹ እቶም ተመራመርቲ ኣንጻርቲ ብቐሊል ዘይግመት ሰብኣዊ ክሳራታት ዘስዕብ ሕማም ዓሶ ኣብ ዝካየድ ዘሎ ቃልሲ ዘየነዓቕ ኣበርክቶ ከም ዝህልዎ ኣፍሊጦም። እዚ ክታበት እዚ ብተወሳኺ ዘይከምቶም ኣቐዲሞም ዝማዕበሉ ተመሳሰልቲ ክታበታት ኣብ ንቡር ፍርጃት ዝዕቀብ ብምዃኑ ብልጫ ከም ዘለዎ ተሓቢሩ። ኣቐዲሙ ዝተማዘን ኣብ ኣገልግሎት ዝወዓለን ሚስ ክሪክስ ዝተሰመየ ክታበት ዓሶ ውፅኢታውነቱ 30 ሚእታዊት ምዃኑ ጸብጻባት ይጠቕሱ። ኣብ ሃገራት ኣፍሪቃ ጥራይ ዓመታዊ ኣስታት 500,000 ሰባት መብዛሕትኦም ህጻናት ብሕማም ዓሶ ከም ዝሞቱ ጸብጻባት ይሕብሩ። ክቡራት ዓዘብቲ ንሎም ዝተዳለወ ዜና መሰናዶ ኣብዚ ፍጸም ስለምክትታልኩም ኣዝየ ዘመስግን ስዒቡ ዝቐርብ መደብ ፍረ ጻዕሪ ክኸውን ብወገነይ ግን ሰላም